ሰላም ክቡራት ተኸታተልቲ ቻናልና ከመይ ቀኒኹም እምበር ከስሎማዓንቲ ከዓ ከምቲ ኩሉ ግዜ እንገብሮ ንእሽተይ ቲፓት ዝኮና ብዛዕባ ማይክሮሶፍት ወርድ ሒዘንኩም መፂና ዘለና ምክንያቱም ኣብ ዝተፈላለዩ ቦታታት ማለት እውን ናይ ቢዝነስ ኤርያታት ክፀሓፉ ከለዉ ንኣብነት ከምዚ ሽጋራ ምትካኽ ክልክል እዩ ኢሜይል ዳውንሎድ ላይክ ፎን ነምበር ምናምን ክፀሓፍ ከሎ እዚኣቶም ብምልክታት ከመይ ጌርና ኢና ኣብ ማይክሮሶፍት ወርድ ክንፅሕፎም ንኽእል ማለት እውን ብዘይ ፅሑፍ ፅቂልና ሪፕረዘንት ክገብረልና ዝኽእል ፒክቸር ከመይ ጌርና ኢና ብማይክሮሶፍት ወርድ ዩዚንግ ሾርት ከት ከመይ ጌርና ክንፅሕፍ ንኽእል ዝብል ክንርኢ ኢና ሎማዓንቲ ካብቶም ብዙሓት ሲምቦላት ዘለዉ ንኣብነት ከም ሽጋራ ምጥቃኽ ክልክል እዩ ሓቂ ጌጋ ስልኪ ቁፅሪ ኢሜይል ሰላም ዳውንሎድ ላይክ እዚኣቶም ዝብሉ ኣይከናት ከመይ ጌርና ኣብ ማይክሮሶፍት ወርድ ክንፅሕፍ ንኽእል ዝብል ሎማዓንቲ ክንርኢ ኢና ሓራይ እምበኣርከስ ሎማዓንቲ ንጅምሮ ድማ ብምንታይ እዩ ብዛዕባ ሽጋራ ምትካኽ ክልክል እዩ ዝብል ፅሑፍ ክንፅሕፍ እንድሕር ደሊና ከመይ ጌርና ኢና ክንፅሕፍ ንኽእል ዝብል መጀመርያ እንታይ ኢና ክንገብር ንኽእል ካብ ኪቦርድና ዳይሬክትሊ ሓደ ኤፍ 6 ኤዲ ኢልና ነፅሕፍ እሞ ካብኡ ካብ ኪቦርድና ብሓደ ግዜ ኣልትና ኤክስ ክንንክእ ከለና ዳይሬክትሊ እቲ ሲምቦል ባዕሉ ድሮ ይገብረልና ማለት እዩ ካልኣይ ድማ ሕዚ ሓቂ ዝብል ክንፅሕፍ እንድሕር ኮይና ከዓ ከመይ ኢና ክንገብር ንኽእል ሓቂ ዝብል ክንፅሕፍ እንድሕር ኮይና ካብ ኪቦርድና መጀመርያ እንፅሕፎ እንታይ እዩ 2 6 11 ወይ ከዓ 26 11 ካብኡ 26 11 ምፅሓፍና ኣልት ንፅሕፍ ካብኡ ድማ ኤክስ ንፅሕፍ እዚኣ ኢልና ክንፅሕፍ ከለና ከዓ እታ ሓቂ እትብል ዳይሬክትሊ ክትመፀልና ትኽእል እያ ማለት እዩ ስለዚ ከምዚኣ ጌርና እታ ኣይከን ናይ ሓቂ እትብል ራይት ዘላ ኣብ ቦክስ ድሮው ክገብረልና ይኽእል እዩ ባዕሉ እቲ ማይክሮሶፍት ወርድ ማለት እዩ እታ ሳልሰይቲ ከዓ እታ ሳልሰይቲ ስልኪ እንትኸውን ወይ ከዓ ፎን እንትኸውን እንታይ ኢና ክንፅሕፍ ንኽእል ስልኪ ወይ ከዓ ፎን ከዓ መጀመርታ ንፅሕፎ ዳይሬክትሊ ካብ ኪቦርድና ሓደ ቁፅሪ ይኸውን ሓደ ቁፅሪ ምፅሓፍና ካብኡ ኤፍ ንፅሕፍ ካብኡ ኤፍ ምፅሓፍና ከዓ ካብኡ 4 ንፅሕፍ ካብኡ 4 ምፅሓፍና ከዓ ካብኡ ዲ ንፅሕፍ ዲ ምፅሓፍና ካብኡ ከዓ ኢ ንፅሕፍ ካብኡ ከምቲ ዝተለመደ ኣልትን ኤክስን ካብ ኪቦርድና ዳይሬክት ክንነክእ ከለና ባዕሉ እቲ ስልኪ ድሮው ይገብረልና ማለት እዩ ስለዚ ባዕሉ እቲ ስልኪ ከምዚ ገይሩ ድሮው ይገብረልና ጌጋ ክንፅሕፍ እንተኮይንና ከዓ እንታይ ንገብር ዳይሬክትሊ ከምታ ናይ ሓቂ 26 12 ኢልና ኣልት ንፅሕፍ ኣብኡ ከዓ ኤክስ ንነክእ ዳይሬክትሊ ካብ ኪቦርድና ሽዑ ኣልት እና ኤክስ ክንነክእ ከለና ባዕሉ ጌጋ ኢሉ ኤክስ ኢሉ ኣብ ቦክስ የምፅአልና ማለት እዩ ኢሜይል ክንፅሕፍ ከዓ እንታይ ኢና ንገብር መጀመርያ ሓደ ንፅሕፍ ካብኡ ኤፍ ንፅሕፍ ካብኡ ኢ ንፅሕፍ ፎር ንፅሕፍ ካብኡ ኢ ንፅሕፍ ካብኡ 5 ንፅሕፍ 5 ምፅሓፍና ካብኡ ኣልት ፕላስ ኤክስ ክንነክእ ከለና ከዓ ዳይሬክትሊ እታ ኢሜይል እትብል ፒክቸር ወዲያው ትመፀና ናፍቲ ስክሪንና ማለት እዩ ስለዚ ኣልት ኤክስ ወዲያው መፅአትልና ኣላ ማለት እዩ ሰላም ኣድላይ እዩ ዝብል ከዓ ከም ኣይከን ፃዕዳ ርግቢት እንድያ ስለዚ እሳ ከመይ ጌርና ኢና ድሮው ንገብራ ዝብል ከዓ ሓደ ንፅሕፍ መጀመርያ ካብኡ ኤፍ ንፅሕፍ ካብኡ 5 ካብኡ 4 ካብኡ ኤ ንፅሕፍ ማለት እዩ እዚኣ ምፅሓፍና ካብኡ ዳይሬክትሊ ብሓደ ግዜ ከዓ ኣልትና ኤክስ ካብ ኪቦርድና ክንነክእ ከለና እታ ፃዕዳ ርግቢት ዳይሬክትሊ ድሮው ትገብረልና ማለት እዩ ከምዚ መፅአትልና ኣላ ማለት እዩ ዳውንሎድ ኣይከን ከዓ ከመይ ጌርና ኢና ክንገብር ንኽእል ዝብል ከዓ እንታይ ኢና ክንገብር ንኽእል እዚ ሞ ከዕብዮ ክምእታ ክረአየልኩም ኦኬ ዳውንሎድ ዝብል ከዓ ከመይ ጌርና ኢና ዳውንሎድ ኣይከን ክነምፅእ ንኽእል ዝብል ከዓ ዋን ንፅሕፍ ሓደ ፅሒፍና ካብኡ ኤፍ ንፅሕፍ ካብኡ 4 ንፅሕፍ ካብኡ ኢ ንፅሕፍ ካብኡ 5 ንፅሕፍ ማለት እዩ ኦኬ ተጋጊአ ኣብ ናይ ኢሜይል እየ ዳውንሎድ ገይረ ነይረ ናይ ኢሜይል መጀመርያ ከፅሓፍ እሞ ናይ ኢሜይል ሓደ ኤፍ 4 ኢ 9 ምፅሓፉ ኣልት ኤክስ ክገብር ከለኹ እዚኣ ናይ ኢሜይል እያ ትመፀለይ ናይ ኢሜይል ሳይን ከምዚ እዩ
እዚኣ ናይ ኢሜይል ትኸውንላ ሳይና ናይ ዳውንሎድ ከዓ እታ ናይ ኢሜይል ዓንቲ ወይ ዝተጠቐምኩላ ኮድ እያ ክትኸውን ማለት እዩ። ስለዚ ሓደ F4 E5 ኢለ Alt X ክብል ከለኹ እታ ናይ ዳውንሎድ ምልክት ኣፍታ ኢሜይል መጀመርያ መጻ ዝነበረት ከምዚ ትመፀልና ማለት እዩ። ስለዚ ከምዚ መፂ እታ ናይ መጨረሻ ከዓ ላይክ ኣይከን ከመይ ገይረ እየ ናብ ወርድ ዘእቲ እዩ ላይክ ኣይከን ከመይ ገይሩ እዩ ዲስፕሌይ ዝኾነለይ ዝብል ከዓ ሓደ F4 ዲ ካብኡ Alt እና ኤክስ ይነክእ እሞ እዚአን ክነክእ ከለኹ ከዓ ዳይሬክትሊ ላይክ ትብል ኢድ ትመፀለይ ማለት እዩ። እምበር ከስ ክቡራት ተኸታተልትና ብዙሓት ዓይነት ኣይከናት ኣለዉ ኣብ ማይክሮሶፍት ወርድ ነዚ ሕድሕዶም ንምትንታን ኣዝዩ ብጣዕሚ ብዙሕ ግዜ ስለ ዝበልዕ ሕጂ ግን እተን ውስናት ዝኾና ጠቐምቲ ዝኾና ኣብ ሓደ ሓደ ፅሑፋት እንርአን ከመይ ጌርና ኢና ብማይክሮሶፍት ወርድ ክንፅሕፈን ንኽእል ዝብል ዝዳልናዮ ነዚ ይመስል ነይሩ። ኣስተያየት እንተሃልዩኩም ወይ ከዓ ክፀሓፈልኩም እትደልይዎ ኣይከናት እንድሕር ኣሎ ኣብ ኮሜንት ፀሓፉልና። እዚ ቪድዮ እዚ ኣዝዩ ጠቓሚ እዩ ትብልዎ ትኾንኩም ከዓ ላይክ ሼር ብምግባር ናብ ካሊእ ንኽባፃሕ ናይ ኩሉ ግዜ ትሕብርኩም ኣይፈለየና። ንሎማዓንቲ ዘዳለናዮ ፕሮግራም ነዚ ይመስል ነይሩ። ወዲየ ኣለኹ ይቐኒየለይ።